ዘይመጠንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ዙርያ ኸኣ በጺሕኪ ሓቀይ? ነቲ ጥበበኛ ዲዛይነር ሰኣን ምርካብኪ ብኽንደይ ዘይክእሉ ሰፈይቲ ሞኽ ደልኪ? ንቐዳመ ሰንበት ክበጽሓኪ ዝኣዘዝክዮ ኸኣ ሕላፍ ውራይ ሰሉስ ረቡዕ ተቐቢልክዮ። እምበኣር ኢስት ኣፍሮ ድሬስ መፍትሒ ሒዛትልኪ መጺኣ ኣላ። ኢስት ኣፍሮ ድሬስ ኣብ ምሉእ ዓለም ዘለዉ ኣፍረይትን ዓደግትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ባህላዊ ክዳውንቲ ክትመርጺ፣ ዋጋ ከተወዳድሪ፣ ዝተመስከረሎም ዲዛይነራት ክትመሚ፣ ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ፣ መጠን ክዳንኪ ተለኪዕኺ ክትእዝዚ፣ ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ኢስት ኣፍሮ ድረስ ይኹን ምርጫኺ። ኢስት ኣፍሮ ድረስ ናይ ሓበሻ መጋየጽን ጫማታትን ናይ ውሽጢ ቤት መጸባበቕን መጽሓፍትን እውን ከእንግደኩም ተዳልዩ ኣሎ። ንኣፍረይቲ ዝምልከት ድማ ኢስት ኣፍሮ ድረስ ብዘለዎ ናይ ኣድቨርታይዚንግ ኤንድ ማርኬቲንግ ስትራተጂ ተጠቂሙ ፍርያትኩም ኣብ ምሉእ ዓለም ዘለዉ ሓበሻ ዓደግቲ የባጽሕ። ፍርያትካ ኣብ ኢስት ኣፍሮ ድረስ ምዝርጋሕ ብነጻ እዩ። ሓንሳብ ምስ ተሸጠ ግን 10% ጥራይ ብምትራፍ ዝተረፈ 90% ናብ ኣፍረይቲ የረክብ። ነፍሲ ወከፍ ኣፍራዪ ኸኣ ጸብጻብ ፍርያቱ ብቐጥታን ብዕምቆትን ክከታተል ይኽእል። ኢስት ኣፍሮ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ ወዝቢ፣ ወዝቢ። ዝበል ነገር የለን፣ ብቻ ክረስዕዮ። ኣታ ኣርሱ፣ ማለት እዩ ወደ ሓደ ነገር ዝግበር የለን። ኢደይን እግረይን ኣጣሚሮሞ ስቕ ኣይበሉን። እንታይ ደኣ እሞ ክትገብሪ ደሊኺ? ይኸይድ ገዝኡ። ትማሊ ንምንታይ ከምኡ ዓይነት ነገር ከም ዝገበረ ከይደ ሓቶ። ኣቲ ዊንታ፣ እንታይ ኢልካ ትሓትዮ? ክፍትን እየ ካብ በልካ ደኣ። እምበር ዊንታስ ምስ ንብዓታን ምስ ሞባይላን ጥራይ ኮይኑ ዘሎ ዘረባኣ። ኣሕ፣ ወይ ዊንታ፣ ከምዚ ክትከውን ፍጹም ሓሲበ ኣይፈልጥን። ንምንታይ ግን? ንምንታይ ግን? ብሰንኪ ዓርክኻ እኮ ኣብዚ ኩሉ ደረጃ በጺሓ ዘላ። ከፍቅራ እንተ ዘይከኣለ ከምኡ። እስኺ እውን እኮ መሓዝኡ ከምዛ ዘይነበርኪ ሸለል እኮ። ምስኦም ዋላ ሓንቲ ዘራኽብ ነገር የብለይን እኮ ኢለኪ። እሞ እንታይ ደኣ? ንካሌብ ኣፍቂርክዮ ማለት ድዩ? ዋ፣ ትበሃለኺ። ተተፍቅርዮ ደኣ ንምንታይ ክስዕመኪ ምስ በለ ዘይትስዕምዮ? እዋ፣ እቲ ዓይንኺ ይርአ እንድዩ። ስዒመዮ ምሽ? እሞ ከም ናይ ፍቑራት ዘይኮነ? እዋ፣ ኣቶም ሰባት፣ መን እዩ ፍቑራት ግድን ኣብ ኣፎም ክሰዓዓሙ ኣለዎም ዝበለ? ኣይበልኩን፣ ግን። ውይ፣ በጃኺ ኢለ ክትረብሽኒ። ኣይትረብሽኒ። ብካሌብ ክትጻወቲ እሞ ኸኣ ስቕ ኢለ ይርእየክን እየ። ኣርሴማ፣ ካብዛ ዘይትኸፍእ ልቢ። ኖ፣ እንታይ ዳ ትሓስብ ኣለኻ? ኣይሓሰብኩን፣ ስቕ ኢለ። ግን ምሳይ ዘለኻ ኣይትመስልን። ናበይ ደኣ ከይደ ጓለይ? ዝኸድካዮ ተዝፈልጥማ ምሓትኳ። ንኸይድ ዶ? ወይ ቦታ ንቐይር ወይ ገዛ ንኸይድ። ሕጂ ክልግስ ኢልኩ ኮፍ ኢለ ተጨንቕ እንዳኑ። በቃ እሺ፣ ተሓቕና። እሺ፣ ንመጽእ። እምበር ምሕዝነት ከምዚኣ እያ። ዋ፣ እንታይ ደኣ ትገብር ኣለኻ ኣብዚ? ትከታተለኒ ጸኒሕካ ማለት ድዩ ኣቢ? እንታይ ደኣ ክብለኪ? ትብለንን ትገብርዮን በበይኑ ኮይኑ። በጃኻ እባ ግደፈኒ። ግን እንታይ እየ ገይረካ ትርብሸኒ ዘለኻ? ኣነ እምበር እንታይ እየ ገይረኪ ብፍቕሪ ክተሳቕይኒ ዘለኺ? በቃ ሕጂ ኺድ። ንሆይ ከይመጽእ። ካልእ መዓልቲ ክንዘራረብ ኢና። እይ እሞ ተመጸ። መሓዛኺ ምስ ካልእ ወዲ ክዛረብ ኣየፍቅደልክን እዩ። በጃኻ እባ ግደፈኒ ኣቤል። እንታይ ካብ ዘዝኸድኩ ኬድካ ትርብሸኒ? በጃኻ ሰላም ሃበኒ። ልበይ ሒዝክሞ ከመይ ገይረ ክገድፈኪ? ወላስ ደድሕሬኺ ምኻድ እዩ ንዓይ ዘሐጉሰኒ ዝመስለኪ? እዚ እሞ ኣነ ገዲደ ኣፍቅረኒ ይበልኩኻ። ይፈልጥ ግን። ሰላም። ሰላም። ናይ ኣቤል ይበሃል፣ መተዓብይቲ እየ ተላለየ። ኦኬ፣ ጽቡቕ ሌላ። ኣነ እኮ ፈልጠካ እየ። ኣነ ግን ኣይፈለጥኩኻን። ካልእ ግዜ ክነግረካ እየ። ክገድፈኩም። ደሓን ድዩ ዝወዲ? ከመይ ከመይ ደኣሉ ዝብል? ሸለል በሎ ናሂ፣ ከምኡ እዩ ባህሪኡ። እንታይ ማለት እዩ ከምኡ እዩ ባህሪኡ? ደሓርካ ክንደይ ክጽላኣካ ይጠማምቶ፣ ከም ናይ ፖሊስ ገይሩ እኮ ክጥምተኒ ጸኒሑ፣ እንታይ ጸገሙ? ጠባዩ ምሽ ነግረካ ኣለኹ ናሂ። ከምኡ እዩ በቃ፣ ምስ ወዲ ክርእየኒ እንከሎ ከምኡ እዩ በቃ ድገብር። ኣይትገደሰሉ በቃ ርሳዮ። ሓቂ ዘረባ እዛ ትብልያ ዘለኺ ተዋሕጠትለይን እንደ ግን መተዓቢትኺ ኮይኑ እንድሕር ምስ ወዲ ርኢኪ ከም ዝገብር ኮይኑ ዳ ፈታዊ የብሉን ሰብዚ ማለት እዩ። ገርመካ እዩ። ሶሪ። ካሌብ። ወይ፣ ደሓን ዲኻ? ከመይ ከ? ሰላም ድዩ? ወይንቲ። ተፈርተ ዓርከይ ማዕረግ። ሰላም ድዩ? ከመይ? ሶሪ ካሌብ ዓርከይ። በይንኻ ዘለኻ መሲልኒ እየ መጺአ። እህ፣ ንምንታይ? እንታይ ሽግር ኣለዎ ድዩ? ኖ፣ እሱስ ሓቂ ዋላ ሓንቲ ሽግር ዘለዎ ኣይኮነን። ኖ ዓርከይ፣ ቢንቢ እንዳጸናሕካ። ኣጋጣሚ ብሓንቲ ቦታ ስራሕ ጸኒሓትኒሲ፣ ክዳን ክቕይር ደሊኻ ገዛ የለኹን ምስ በልካኒስ መፍትሕ ክቕበለካ ኢለ እየ። እህ፣ ጸሊእካና ዲኻ? ሰብ ጸሊእካ ዲኻ? ኖ፣ ኖ። ሰብ ደኣ ተኾይነ ክጸልእ፣ ሰብ ዶ ጽላእ እዩ? ንእሸተይ ሃዊኸ ስለ ዘለኹ እየ። ኖ ዓርከይ፣ በል ዊንተይ ከኣ ጥዕምቲ መግቢ ሰሪሓትላ እሞ ብሊዕኻ ኪድ ኢኻ። ደሓን፣ ኣጋጣሚ ካልእ ቦታ ተመሲሐ እንድየ መጺአ፣ ብጣዕሚ ጸጊበ ኣለኹ። ግን ተሃዊኸ ኣለኹ፣ መፍትሕ በል እሞ ኸይድ። ንእሽተይ ዘይትዕልል። ደስ ምበለኒ ክዕልለኩም፣ ግን ስራሕ ስለ ዘላትኒ ንእሽተይ ተሃዊኸ ኣለኹ። እዚ ምፍላጥካ ከማን ጽቡቕ ነገር እዩ። ጀሚርኩም ከኣ ዝላግጺ። ዳኑ ከ ደሓን ድያ ናሂ? ዳኑ ደሓን እያ ካሌበይ። ኣጋጣሚ ከማን ናብኣ እየ ዝኸይድ ዘለኹ ክገርመካ። ኣሃ፣ እሞ ሓቅኻ ኢኻ። ዘይተረዳእና ጸኒሑ ሕጂ ተረዲእና። ንዓኣ ከተርክብ ኢኻ ትጎይ ዘለኻ። በል ቀልጥፍ። ደሓር ከኣ ምስ ደንጎኻያ ከይትሽንዳሓካ እሞ ይቕሬታ ገለመለ ክትብል ዝገደደ ከይጨንቀካ። ስለ ምኽርኺ ብጣዕሚ እንድየ ዘመስግነኪ፣ ግን ሓደ ነገር ክነግረኪ። ይቕሬታ ናይ ልቦና ዘለዎም ሰባት እዩ። ይቕረ ዝብል ሰብ ከኣ ዓቢ ሰብ እዩ። ደሓር ንተፍቅሮ ሰብ ይቕረ ምባል ከኣ እኮ ዓቢ ጸጋ እዩ። ይቕሬታ ዘለዎ ፍቕሪ ብጣዕሚ እዩ ዘምቅር። ኣቤት ዘረባ፣ ንዓርከይ፣ ከምዚ ኢልካ ፍቕሪ ፍቕሪ ክሽትት ርኢካ ኣይፈልጥን። እወ ሓቅኻ ኢኻ፣ ካበይ እሞ ክትርእየኒ። ደሓር ከኣ ፍቕሪ ዝምህረና ሰብ ስኢና ኔርና ንኸውን እምበር። ጽቡቕ እዩ ፍቕሪ ምምሃራ፣ ብጣዕሚ ኣድኒቐያ። ግን ፍቕሪ ናይ ዝተምሃርካ ጥራይ ኣይኮነን። ተማሂርካስ ኣብ ጥቕምኻ ከተውዕሎ እዩ ዘለካ። ብጣዕሚ ጽቡቕ ሓሳብ። ኣይተጋገኽን ዊንቲ። እዘን ዝበልክኒ ብምሉአን ከማልአን እየ። ንዓኣ ኢለ ዘይኮንኩ ወይ ንኻልእ ሰብሲ ምእንቲ ንዓይ ክጠቕመኒ። ጽቡቕ እምበር ንዓርከይ። ኣዋልድ ናይዚ ከተማ ከማን የዕርፋ። ኦ፣ ካሌብ ዓርከይ፣ ጽቡቕ ኣላ። ገድፈኩም። ባይ። ባይ። ያላ ሽኮር። ጽቡቕ። ካሌብ ሓወይ፣ ደንጊካ ዲኻ? ጸገም የለን። ኣነ ኸኣ ረቢሸኪ ምሽ? ኖ፣ ጸገም የብሉን። ደሓን ዲኻ ኸ? በይንኻ ምጽእ ምስ በልካ እኮ ሰንቢደ እየ። ደሓን እየ። እንታይ ድየ ክብለኪ ደልየ? ዘጋጠመ ሽግር ኣሎ ድዩ? ኖ፣ የለን ኣርሱ ሓፍተይ። ግን ዝኾነ ነገር ክገብር ደልየሲ ካባኺ ወጻኢ ኸኣ ዝሕግዘኒ ሰብ የለን። ደሓን ጸገም የብሉን። ዝኽእሎ ጥራይ ይኹን። እንታይ ድየ ክብለኪ ደልየ ኣርሱ ሓፍተይ? ናይ ሙሴ ልደታ ኣብ ፌስቡክ ርእየ ነይረ። ጽባሕ ልደታ ምሽ? እወ፣ ጽቡቕ ኣለኻ። ኣነ ኸኣ እንታይ ድየ ሓሲበ ኣርሱ ሓፍተይ? ዝኾነ ሳርፕራይዝ ክንገብራ ደልየ ነይረ። ጽቡቕ፣ ግን ዊንቲ ብዙሕ ልደት ኣኽቢራ ኣይትፈልጥን እያ። ማለተይሲ ናይ ደቂ ማማ እዩ ገለ እያ ትብል። ኣርሱ ሓፍተይ፣ እንታይ ጸገም ኣለዎ ድዩ? ኣብዚ ግዜ እዚ ኸኣ ልደታ ዘይተብዕል ጓል የላን። ይገርመካ እዩ፣ ግን ዊንቲ ኣይትፈቱን እያ። ግድን ገብረላ እየ ትብል እንድሕር ኮንካ ግን ከም ዝሕግዘካ ርግጸኛ እየ። ኣርሱ ሓፍተይ፣ ከመይ ዲኺ ንዓይ ትርድእኒ? ብሓቂ በል። ብሓቂ። ግን እንታይ ተገብርኩ ሓይሽ? ዋይ፣ እንድዒ፣ ኣነ ደኣ እሞ እንታይ ክብለካ እየ። ወላ ጊፍት ሂብካ ንበይንኻ በርዝደይ በላ እንዶ። ጽቡቕ ሓሳብ እምበር። ከማን ንድራር ኢለ ከማን ሒዘያ ይወጽእ። ካልኣይ ከኣ ረባሺ የብልና፣ ገለ የብልና፣ ከኣ ጽቡቕ ጌርና ከነዕልል። ዋ፣ ቅድሚ ሕጂ ክንርብሸኩም ኢና ነርና። ኦ፣ ኣነስ ኣይበልኩን። ወርድኪ ኣርሱ ሓፍተይ፣ ንስኺ ደኣ እንታይ ጌርኪ? ኩሉ ነገር ኣይጠፋኪን መስለኒ። ተረዲእካ፣ ተረዲእካ ክትብሎ ዝደለኻ። ከመይ ከሎ ምስ ዊንቲ ፍቕሪ? ምስ ዊንተይ ኩሉ ነገር ጥዑም በጃኺ። ምሳኣ ክህሉ ከለኹ ዓለም ከምዛ ጨበጥኳ ኮይኑ ይስምዓኒ። ጽቡቕ እምበር፣ ይመላኣልኩም። ኣሜን። ኣርሱ ሓፍተይ፣ እንታይ ደኣ ዝተሓጎስኪ ዘይትመስሊ? ወላ ዘረባ ገኒ የጽልእኪ። ኖ፣ ኖ፣ ወላ ሓደ። ዊንታ ማዕረ ክንደይ ዕድለኛ ምዃና እየ ክሓስብ ጸኒሐ ውሽጠይ። ዕድለኛስ ኣነ እየ። ብዝኾነ ኣርሱ ሓፍተይ፣ እንታይ ተገዛእኩሉ ሓይሽ? ብዝኾነ ንስኺ ከኣ ትፈልጥዮ ስለ ዝኾንኪ፣ ብሓደ ከድናስ ገለ ነገር ንግዛእ ንርኢ። ኣነ እኮ በጃኺ ኣርሱ ሓፍተይ፣ እምቢ ከይትብልኒ። ገለ ነገር በጃኺ ንግዛኣላ። ሃይ በል ንዓና። ወይ ኣርሱ ሓፍተይ፣ ኩሉ ነገር ኢኺ ትርድኢ። ብኻልእ ትብል ክስኽስ። ኣበይ እሞ? እንታይ ኢልኪ? ኖ፣ ኖ፣ ንዓና ንግዛኣላ ኢለካ። ሰላም ትበሃል ፍጥርቲ። ኣብቲ ኮይነ ክርእየኪ ጸኒሐ። ሰላም። ኣንቲ ሽኮሪና፣ ሽምና ድዩ ጠፊእኪ ወላስ ከምኡ እዩ ኣጸዋውዓኺ? ዋ፣ ኢሂ፣ ሕማቕ ተዛሪበ ድዩ ጽቡቓት? ደጊማታ። ዋ፣ ኣትሓፍሪ እንድያ። ደሓን ሸለል በልያ፣ ኣብ ጽቡቕ ስምዒት ስለ ዘየላ እያ። ከመይ ከ ሰላም ድዩ? ሰላም እዩ። ኢሂ ደኣ፣ እንታይ ተፈጢሩ? ምስ ካሌብ ተባኢስኩም ዲኹም? ዋ፣ ሰበበብ። ኢሂ ደኣ፣ ደሓን ዲኺ? እንታይ ይምልከተኪ? ደሓን ዲኺ ደኣ ዊንታ? ኣፍ ኣፍ ኣይትብልኒ ዘለኺ? ኣነ እኮ ሰላም ክብለኪ ኢለ እየ መጽየ እምበር ካልእ ኣይኮንኩን። ሰላም ኢልክና ዶ? ዘይምልከተካ ግን ኣይሕተትኒ። ሕራይ? ከምዚ ድዩ ጠባያ ወላስ እንታይ? ደሓን ሸለል በልያ። ጽቡቕ ስለ ዘየላ እኮ እያ። ኦኬ፣ ሰላም ድዩ ዓርሰይ? ከመይ ከ ሰላም ድዩ? ቻው በለ፣ ከይድ። ደንጊኻ ከማን። ዊንታ፣ እንታይ ጸገም ኣለኪ ምሳይ? ንገርኒ እሞ ክምልሰልኪ። እዋ፣ እንታይ ጸገም ኣለኒ ኢለኪ? ኣብ ቦታይ እኮ ንስኺ ኢኺ መጺኽኒ ዘለኺ፣ ኣነ ኣይኮንኩን። ኣነስ ክብረት ሰብ ደለኪ መሲልኒ እዩ ሰላም ክብለኪ መጺአ። ማለት? ሕጂ ኸ ውርደተኛ ኢኺ ዲኺ በሃላኺ? ኣይበልኩን። ነብስኺ ግን ባዕልኪ ስም ኣውጺኽላ። ዋ፣ ኣቲ ናይ ብልብኺ ዲኺ? ናይ ብልብኺ ዲኺ? ኣፍ ልብኺ ነፊሕኪ ንዓይ ከምዚ ኢልኪ ክትምልስለይ? ዋ፣ ኣቲ ቀስ እንዶ በላ በጃኺ ንለክን። ዋ፣ ኩሉ ሰብ ኮ ንዓና ይጥምት ዘሎ፣ እንታይ ኮንክን ኢኽን? ይርአ እቲ፣ ይርአ። ኣይትሰምዓን ዲኺ ከም ትብል ዘላ? ደሓን ስቕ በል በቃ። ይርዳእኹም ማለት፣ ኣነ ግን ንኻልእ ይሓዝነሉ። ጓሓፍ! ናይ እንዳ መን ኣዲኣ ትጨምላቕ ደኣ ኣላ እዚኣ ንዓይ ከምዚ ኢላ ክትምልሰለይ። ኣቲ ዊንቱ እንታይ ክትኾኒ ዘለኺ? ሃንደበት ኮን እዛ ጓል ተሰቒልክያ። እዋ፣ ናይ ብልብኺ ዲኺ ስኺ? እንታይ ከም ትብል ዝጸንሐት ኣይሰማዕክያን ዲኺ? ወላስ ጠበቓ ናታ ኮንኪ ኢኺ ከምዚ ኢልኪ ክትዛረቢ እንደለኺ? ጠበቓን ዘይጠበቓን ኣይኮነን፣ ዝተራእየኒ እየ ዝዛረብ ዘለኹ። እሞ ሕማቕ ኣረኣእያ እዩ ዘለኪ። ኣረኣእያይ ዘይኮነሲ ኣዘራርባኺ እዩ ሕማቕ ዘሎ። እውይ፣ በጃኺ ኢለኪ መሓርኒ። ካልእ ትዛረቢ ተረፍተለኪ ተዛረቢ፣ ተዘይኮይኑ ግን በቃ ስቕ በሊ። ዋላ ሓንቲ ዝውስኽ የብለይን ዊንታ። ሓቂ እያ እሳ ከማን ይርዳእኪ ክትብለኪ። እውይ፣ ዋታ በጃኹም ዋላ ኩላትኩም ዕዝር በሉለይ። ኦፋ! ዓርኩ፣ ደሓን ዲኻ ነዚ ወዲ ብሕማቕ ትምቶ? ኣንታ ንሱስ ኣይትርእየን ዲኻ? ሓፍቱ ከም ዘቐመጥኩሉ ከመይ ገይሩ ይጥምተኒ ዘሎ? እንታይ ግን ጸገም? ኣንታ እንታይ ፈሊጠ ኢልካኒ ኢኻ? ገለ ጸገም ከይሃለዎ ይተርፍኒ እዚ ወዲ ምሳይ። ትፈልጦ ዶ? ኣንታ ክፈልጦ ኣሎ። ኣጣምትኡ እውን ክፉእ ክኸውን ይኽእል። ግን ጸገም እንተለዎሲ መጺኡ ምሳኻ ድዩ ይዛረብ? ኣንታ ኣነስ ዘይከምኡ እየ ዝብል ዘለኹ። ብሓቂ ትግርስ ኮነ ከማቱ። እኔ በሎ ትግደሰሉ ባዕሉ ፈልጥ። እምበር እዚ ሰብ እዚ ገለ ጸገም ከይሃለዎ ምሳይ ከምዚ ዓይነት ሕራነ ክገብር ኣይክእልን። ደፈ በጃኻ ኢለካ ስቕ ኢልና ንስ። ኣብ ድሕሪ ምኻድ እኮ ንመጀመርያ ግዜ ኢና ክልቴና ኮፍ ንብል ዘለና። ወላ ኣነስ መርዓ ናይ በዓልካ ነይረ። እዛ ግደፋ፣ እዚ ናይ ባዕሉ እንተ ቃላት ኣባና ይጥቀሙ ከይወዳእካ። ቢዚ እንዲኹም ኮንኩም ከኣ ሰብ ፍቕሪ። ኣንታ ወረ ረሲዐ፣ ስራሕ ኩሉ እዛ ኮይ። እንታይ? እንታይ ትዛረብ ኣለኻ? ጽቡቕ እምበር። መዓርኪ። ኣነ ኣብ ሓሳብ ንሕና ክነዕልል ኣይሓስብን እየ። ኣይ፣ ከምኣስ ጽብቕቲ ሓሳብ ኣይትመስለንን ካሌብ ዓርከይ። ማለት ዝኾነ ነገር ከተብዕል በይንኻ እዩ ኬፍ ዘለዎ። እሱስ ጽቡቕ ኣለኻ። ኣነ እውን ከምኡ እየ ሓሲበ። ኣነ ደኣ ጀሚዕና ከነብዕለላ ገለ ስለ ዝበልካኒ እኮ እየ። ዓርከይ፣ ዓርሲ እኮ ከምዚ ናይ ደቂ ማማ እዩ፣ ገለ ከምኡታት ምብዓል ኣይትፈቱን እያ ኢላትኒ ነይራ። ኣነ ግን ዓርከይ፣ ከብዕለላ ዘይብሉ። ጽቡቕ ጌርካ ካሌብ ዓርከይ። ግን ማዕረ ክንደይ ዲኻ ተፍቅራ? ኖ ዓርከይ። ከምዚ ኢለ ክገልጾ ኣይክእልን። ልዕሊ ዓቐን እየ ዘፍቅራ። ወረ ሕጅስ እንተተፈለየትኒ ከማን ብዘይ ብኣ ዝነብር ኮይኑ ይስምዓኒ። ጽቡቕ ደኣ ካሌብ ዓርከይ። ተፍቅሮ ሰብ ክህልወካ ጸጋ እዩ። ደሓር ከኣ ብርዝያ ጥራይ ክንዲ ዝተሸባሸብካ ደኣ ዓመት ፍቕርኹም ደኣ እሞ ከመይ ዝበለ ጌርካ ኢኻ ተሕልፎ ማለት እዩ? ዓመት ፍቕርና የብጽሓና እዩ ዝበሃል ነው ዓርከይ። ኣነ እንተዝኾነለይ። ከብጽሓኩም እዩ ጆኻ ካሌብ ዓርከይ። እንታይ? ንኺድ ዶ? ኣነ ካብ ዝዳሎ ንእሽተይ ቆጸራ ኣላትኒ። ዋው! ብዛዕባኻ ብጣዕሚ ኢኹም ኬፍ ዘለኩም። ብሓቂ? ብሓቂ። ኣነ እውን ዓርከይ፣ ኣነስ ኣብ ጓል ክሳብ ክንድዚ ትግደስ ኢለ ኣይሓስብን እየ ነይረ። እሞ ኸኣስ ንዓርከይ ጓል ኣይትደግምን ኢኻ። ካሌብ ዓርከይ ናይ እዚኣስ ግደፎ ደጋጊመ እየ። እ? ንዓርከይ ኣነ ዘሎ ሓሳብ ይገልጽ። ከምዚ ምሽ ምስ ተፍቅረካ ምንባር ጽቡቕ። እዛ ቆልዓ እዚኣ ብጣዕሚ እያ ዘፍቅራ። ንዓይ ዝረኣየኒ ዘሎ ተቐዳዲምካ ናብ መርዓ ምእታው። ምኽንያቱ እዛ ቆልዓ እዚኣ ብጣዕሚ እያ ዘፍቅራ። ኦ፣ ዝሓወይ መዓረይ። ንሕና መርዓ ወዲ መርዓ ዝበሃል ነገር ኣይምልከተናን እዩ። ካልእ ከይተዛረብካ ንኸይድ ዶ? ሓሳብና ንኽበር። ኣታ ወዲ ኣይትኽሰር። ዳዕለ፣ ዳዕለ፣ ኣይትኽሰር፣ ዳዕለ፣ ግደፍ። ዓርኪ። ግደፍ። ኣቤት ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾፕ ዱባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ። ናይ ሙሴ ሾፕ ዱባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾፕ ዱባይ ኣርቲፊሻል ግልብጭ ንገጽካ ጥራይ ዘይኮነ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም። ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ ፍሪጅ ኣልመራር ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቁጽሪ ቴሌፎን ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። እንታይ? እንታይ ደስ ይብል? እስከ ገምት እንታይ የምፅእልኪ ኣለኹ። እንታይ? Thank you. ደስ ኢላትኒ። ኣርሱ ክምለስ እየ። ሒዝክለይ ጽንሒ፣ መጻኹ። እንታይ እያ ግን ትኸውን ዘላ? ደሓን ኣታ ካሌብ ሓወይ፣ ካልእ ግዜ ኣሎ እንዶ። ኣርሱ ሓፍተይ፣ ኣነ እኮ ክትሕጎሲ ይጽበ ነይረ። ኣይረኣኻያን ዲኻ እሞ? ተሓጒሳ እኮ እያ። ይኣኽለኪ። ካብዚ ንላዕሊ ከተጸናንዕኒ ትፈትኒ። እዚ ኩሉ ነገር ከም ዝመጽእ እንዳፈለጥኪ እያ። ኣነ ኸኣ ክትሓዝን ኣይደልየካን ኣታ ካሌብ ሓወይ። ካልእ እሞ ግደፍዮ። ወላ ንክሕጎስ ኢላ ከማን ጽቡቕ ጌራ ኣይትርእዮን። እንታይ እሞ ክብለካ ኣታ ካሌብ ሓወይ? ወላ ሓንቲ ኣይትበሊ ኣርሱ ሓፍተይ። ኣነ ክትሕጎሰለይ ሓሲበ ነይረ። ክትሕጎስ ግን ኣይከኣለትን። በቃ ምቕባል እዩ። ኣይከድካን ዲኻ ደኣ? ክኸይድ ኢልካ ኔርካ። እየ። ክኸደልኪ ተሃዊኽኪ ጸኒሕኪ? ኖ፣ ኖ። ንምንታይ ማለት እዩ? ከምኡ ማለት ኣይኮነን። ሓቂ ዘረባ ከማን ዘይተጸሊእኒ ኮይነ እየ እምበር፣ ብኻልእ ከይትሓስቦ። ጸገም የለን። እወ፣ ጸገም የለን ዘይኮነስ፣ ሓሚመ። ወርሓዊ ተረዲእካ ምሽ? ተረዲኤኪ ኣለኹ። እዛ ዘምጻኻለይ ጊፍት ከኣ ፈትየያ እየ። ብሓቂ? ብሓቂ። ሎማዓንቲ ተጸሊኣትኒ ስለ ዘላ እምበር፣ ሓደ መዓልቲ ፍልይ ኣቢልና ከኣኒ ናይ ልደተይ ብሓንሳብ ክነብዕሎ ኢና። ኦኬ፣ ጽቡቕ። ኣነ እኮ ልደት ምብዓል ኣይትፈቱን ኢኺ ኢለ እየ። እወ፣ ሓቅኻ ኣለኻ። ሓቂ ዘረባ ምብዓል ልደት ፈጺመ ኣይፈቱን እየ። ምሳኻ ግን ደሓን። ጸገም የለን ግን ኣብ ዝኾነ ግዜ ክነብዕሎ ኢና። በቃ ጽቡቕ። ሕጂ ተረዳዲእና ኢና ምሽ? ምኹራይ ገለ ዝበሃል የለን። ናይ ምንታይ ምኹራይ? ብዝኾነ ክገድፈክን። ብሩኽ መዓልቲ። ግን ክሳብ መዓስ ኢኺ ከተታልልዮ ክትነብሪ? እዋ፣ ኣታ ክትብሊ ዘለኺ? እንታይ ገይረ ኣታሊለዮ? ይላገጽ የለኹን። ቁሩብ ከማን ኣየደንግጸክን ዝወዲ? ኣርሴማ ደሓን ዲኺ? ካሌብ እኮ ናተይ ኣፍቃሪ እምበር ናትኪ ኣፍቃሪ ኣይኮነን። ብጣዕሚ ኢኺ ትጋገዪ ዘለኺ። ብጣዕሚ። እሺ፣ ጽቡቕ። ካልእ ኸ? ክትብልኒ ትደልዮ ነገር ኣሎ ድዩ? ምዃኑ ምሳኺ ምዝራብ ፍረ የብሉን። ስቕ ኢልካ እዩ። እውይ፣ ኣርሴማ፣ ኣነ ንኸተዋርድኒ ካብዚ ንላዕሊ ዓቕሊ ክገብር ኣይክእልን እየ። ስነ ስርዓት ግበሪ። ኣነ እንታይ ከዋርደልኪ? ነብስኺ እኮ ባዕልኺ ኢኺ ዋሪድክያ። እሺ፣ በቃ ኣፍካ ኣክብ ስቕ በሊ። ህዋ። ኣነ መቸም ዝተራእየኒ እየ ተዛሪበ። ኣንቲ ሓፍተይ እሞ ዓይንኺ ዘይርኢ ከርእየኪ ጀሚሩ ኣሎ ማለት እኮ እዩ። ካብ ባዶ ተበጊሰ ድየ ደኣ እሞ ተዛሪበ? እስከ ስቕ በሊ፣ ስቕ በሊ። ኣነ ድየ ዝፈልጦም ንስኺ? ደሓር ከኣ እኮ ኣርሴማ ማለት ንካሌብ መሓዛ ኣፍቃሪቱ እያ። ግን ካብ ዊንታ ንላዕሊ ኣርሴማ ትጭነቕ ብዛዕባ ካሌብ። ካብ ምንታይ ተበጊስኪ ከምኡ ትብሊ ኣለኺ ንስኺ? መሓዛ እንዲኺ። ዋ፣ ነዘን ወናጭር። ዳናይት፣ ካብ ድሕሪ ሕጂ ከምዚ ዓይነት ዘይረብሕ ቃላት ካብ ኣፍኪ ክወጽእ ከይሰምዕ፣ ነገር ከይተምጽእ ነግረኪ ኣለኹ። ኦኬ፣ በቃ ኣይትሕረቕ ንስኻ። እንታይ ማለት እዩ ወዲ? ኣልዕል ኣቢልካ ብዛዕባ ዘይትፈልጦ ሰብሲ ድሌትካ ዝረብ? በቃ እሺ ንግደፎ። ኣነ እኮ የተሓሳስበኒ እዩ ዘሎ። ንስኺሲ ካብ ምንታይ ኢኺ ተበጊስኪ? እንታይ ስለ ዝረኣኺ ኢኺ ነርሴማን ንካሌብን ክትጥርጥርዮም ክኢልኪ? በቃ እሞ ሓሳበይ ክረድኣካ ተደሊኻ ንኽልቲኦም ኣስተብህለሎም። ስቕ በሊ፣ ስቕ በሊ በጃኺ። ካሌብ ዓርከይ ኣነ ጽቡቕ ገይረ እንድየ ዝፈልጦ። ኣብ ሰዓት እዚ ኸኣ ካብ ዊንታ ወጻኢ ዝኾነት ጓል ክትረአ ኣይትኽእልን እያ። ዊንታ ግን ከምኡ ትመስለኒ። ማለት? ንሱ ዝረኣየስ ኣይመስለንን። ኦይ፣ ንኺድ በሊ። ሕጂ እንዲና መጺና። ኣብዚኣ እንድሕር ጸኒሕና፣ ካብዚኣ ንላዕሊ ኮፍ ተልና፣ ኣብዚ ገዛ ሕማቕ ነገር ክገብር እየ ኣነ። ንጽናሕ እባ። በቃ ሕለፊ ጥራይ ሕለፊ፣ ንዕናይ ገዛ ክኺድ። ምሸት ክድውለልኪ እየ ኣነ። በቃ እሺ፣ ንዓና። ዘሐጉስ ብስራት ካብ ዳይመንድ ቢቲ ክሬም ሒዘልኩም መፅየ ኣለኹ። ዳይመንድ ቢቲ ክሬም ኣዝዩ ፅቡቕን ውፅኢታውን ክሬም እዩ። ዳይመንድ ቢቲ ክሬም ዝበዝሐ ትሕዝትኡ ካብ ባህርያዊ ዝተዳለወ ክሬም እዩ። ቫይታሚን ኢ ኣለዎ። ብፍላይ ከዓ ኣብ ገጽና ማዳ ንዘለና ብጣዕሚ ዘሸግረና ሰባት ፍቱን ጽቡቕ ውጽኢት ዘለዎ ክሬም እዩ። ከምኡ እውን ቆርበትና ዝደረቐና፣ ዝተባላሸወ ዝጽግን፣ ወዝ ዝገብር ክሬም እዩ። እቲ ጽቡቕ ነገሩ ዳይመንድ ቢቲ ክሬም ጾታ ኣይፈልን እዩ። ኣጠቓቕምኡ ኣብ ዝኾነ ግዜ ገጽና ኣጽሪና ተሓጺብና ጽቡቕ ጌርና ንለኽዮ። ኣብ ደስ ዝበለና ግዜ ኸኣ ንሕጸቦ። ኣብ ውሽጢ ክልተ ወይ ሰለስተ ሰሙን ጽቡቕ ውጽኢት ንረኽበሉ። ዳይመንድ ቢቲ ክሬም ዝኾነ ግዜ ምስ ትእዝዙና ሕቶኹም ንኽንምልስ ድልዋት ኢና። ዳይመንድ ቢቲ ክሬም ይኹን ምርጫኹም። ካሌበይ፣ ደንጊረካ ምሽ? ጸባይ ምዃን ሓስብ ብሓቂ እያ ትብል ዘላ። ሞራ። ሳርፕራይዝ ምግባር ብጣዕሚ እየ ዝፈትዎ። ሳርፕራይዝ ዘጽልኦ ሰብ እንድሕር ኣለኩም እሞ ክኸይድ ይኽእል እዩ። ኖ፣ እንታይ ኮይና ኢና እሞ ንጸልኦ? እንቋዕ ከማን መጻኻ። ከመይ ቀኒኹም? ኣርሱ ሰላም ድዩ? ተጣፊእና። ብሓቂ በል። እንቋዕ ከማን መጻኻ። ብዘይ ብኣኹም እኮ ሓንቲ ኮይኑ መቕረብ ድዩ? ኣቤት ምሙጋስ። ኣርሱ ኸ ደኣ እንታይ በይንኺ መጺኺ? ሰብኣይ ኣማጺኽለይ ትኾኒ ኢኺ ኢለ እንድየ በይነይ መጺአ። እዋ፣ ሳዒር፣ እቲ እኳ ተመኾንኪ። ቅድሚያ ዘይኮነ እዚ ካሌብ ዓርከይ፣ ኣርሱ ብጣዕሚ እያ ኣተሓሳስባኣ ተቐይራ። ዋላ ኩሉ ነገራ። ማለት ከምቲ ንፈልጣስ ኣይኮነን። ንመን ኢኻ እሞ ንስኻ ትፈልጦ? ንስኻ ዶ ሰብ ትፈልጥ ኢኻ? ኣርሱ እንታይ ዓይነት ዘረባ ትዛረቢ ኣለኺ? ኣነ እንታይ ዝበደልኩኺ ነገር ኣሎ ድዩ? እንጂ ገለ እያ በሊዓ መጺኣ ሎምስ። ኣቤል፣ እንታይ ደኣ ናይ ደሓን ዲኻ ደኣ መጺኻ? እንታይ ዓይነት መልሲ ክህበኪ ትጽበይኒ ኣለኺ? ምሽ ኣይትከታተለኒ፣ ባዕለይ ክድውለልካ ኢለካ? ፈሪሕኪ? ኖ ከይመጽእ። ከም ዝሓለፈ መተዓቢተይ ትብልዮ። ንሱ እሞ ይጽናሕልካ። እንታይ ኢኻ ደሊኻ ካባይ? ክንደይ ግዜ እሞ ክነግረኪ? ምርዳእ ደኣ ኣብይኪ እምበር። እሺ እሞ ከፍቅረካ ካብ ዘይከኣልኩ እንታይ ግበር ትብለኒ ኣለኻ? ኣነ ግን ካምኖ ብምንታይ እየ ዝንእስ እስከ ንገርኒ። እንታይ ማለት እዩ ብምንታይ ንእስ? ኣነ እኮ ትንእስ ኣይበልኩኻን። ግን ከፍቅረካ ግዜ የድልየኒ። እሞ መዓስ? ካባይ እንዳረሓቅኪ ከ ብኸመይ ኢኺ ከተፍቅርኒ? ዋይ እዛ ዓለም ጨናዊት ትገብረኒ ደላ ንዓይ። ኣባ ሓወይ፣ ብጣዕሚ ስለ ዝኣበየኒ እምበር ካባኻ ክርሕቕ ደልየ ኣይኮንኩን። ንዕኡ ዝኸውን ግዜ ግን ብዙሕ እዩ ዘለኪ። ነብስኻ እሞ ምስኡ ኣይተወዳድራ። ንምንታይ? ዓቕሚ የብለይን ምስኡ ክወዳደር ማለት ድዩ? ኣይበልኩን። ግን እኮ ካብ ምሕዝነት ወጻኢ ካሊእ ምስኡ ወላ ሓንቲ ርክብ ከም ዘይብልና ነጊረካ ነይረ። ዋው! ኣቲ ሽኮሪና፣ ኣብ ሓደ ግዜስ ክልተ ወዳት ብሓንሳብ ተውጽኢ? እንታይ ማለት እዩ ምውጻእ? ንዓ ሕተታ ሽኮሪና ወዲ። እንታይ ማለት እዩ ክልተ ወዳት? ኣይፈልጥን፣ ኣገዳሲ ኾይኑ ከይድካ ሕተታ። ግን እኮ ኣብ ኣፍኪ ኢኹም ኢላት። ንስኻ ኸ ንዓይ ዲኻ ትኣምን ወላስ ንዓኣ? ኣነ ንዓኻ ኣምነኪ ግን። ግን ዝበሃል የለን። ትኣምነኒ እንተኾንካ እንተዘይኮይኑ ድሕሪ ሕጂ ከይትዛረበና። መን ደኣ እዚ ምሳኺ ዝጸንሐ ወዲ? መን ወዲ? እዚ ምሳኺ ክዘራረብ ዝጸንሐ ወዲ። ኣይትፈልጦን ኢኻ። እንታይ ኮይነ ድየ ይፈልጦ? እዚ እቲ ብቐዳማይ መልዓልዓ ዝብል ዝነበረ ወዲ እንድዩ። ኦኬ፣ ኣላልየኩም ባ ነይረ እየ። ረሲዕክዮ ዲኺ? ሕጂ ኸ እንታይ ጸገም? ሓፍተይ እዚ ከሰት እምበር እንታይ ደኣ ክትብል? እዚ እሞ ክልተ ሰለስተ ግዜ በጋጣሚ ክኸውን ኣይክእልን እንድዩ። ካልኣይ ጥራይ ንብረትካ ሓዝ እሞ ቀሲንና ክንዘራረብ ወዲእና። ንስተ እባ፣ ንሰቲ ኣለና። ትጎል፣ ንብረትካ ሓዝ። ዘይትኸድ ትኾንካ ኣነ ገዲፈካ ክኸይድ። እታ ጽቡቓት ዝብል ቃል እባ ኣይትረስዓ ሽኮሪና። ደኑ፣ መመያ፣ ኖክን። ካሌበይ፣ ተሃዊኽና ኣለና። ሶሪ፣ ኦኬ። ኣይወፅእ፣ እሺ። ዋ። ደሓን ድያ መዓረይ? እንድዒ፣ ደሓን ግን ኣይትመስልን እያ። ካሌብ ሓወይ ግን ጽቡቕ ኣለኻ? ኣስቱ፣ ብዛዕባ እንታይ ክትዛረብ ዘለኻ? ማለተይሲ በዚ ዘለኻዮ ህይወት ሕጉስ ዲኻ? ዋላስ? ኣስቱ ሓፍተይ፣ ብዛዕባ እንታይ ክትዛረብ ዘለኻ? ምሽ? እወ፣ ብዛዕባኻን ብዛዕባ ዊንታን እየ ዝዛረብ ዘለኹ። ኣስቱ ሓፍተይ፣ እንታይ ይመስለኪ? ናይ ዊንቲ ልቢ ምሳይ ከም ዘየለ ፈልጢ። ግን ምሳይ ክትህሉ ከኣ እጽዕር ኣለኹ። እንተዘይኮይኑልካ ኸ? ክሳብ ዝኾንኩ ከኣ ፍትና ኣስቱ ሓፍተይ። ዋላስ ካልእ ዘደለኽለይ ኣማራጺ ኣሎ እዩ? ናይ ምንታይ ኣማራጺ እዩ እዚ? እንድዒ፣ ምናልባት ንዓይን ዊንታን ዘቀራርብ ጉዳይ ዘደለኽልና ከይህሉ ኢለ እየ። ቁሩብ ከ ክትርስዓ ካልእ ጓል ከተፍቅር ሓሲብካ ትፈልጥ ዶ? ኣይፈልጥን እየ። ፍጹም ኣይፈልጥን። ግድን ግን ክትሓስብ ኣለካ። ትሓስቦ ዘለኻ ተዘይኮይኑ እኮ ልብኻ ክስበር እዩ። ልበይ እኮ ናታ እዩ። ድላያ ንክትገብር ከኣ ኣፍቂደላ እየ። ማዕረ ክንድኡ? ኣነ ግን ምስ ዕሽነት እየ ዝሓስቦ። ንኽትጸርፍኒ ዲኺ ጸዊዕክኒ? ኣነ እኮ ኣርሱ ሓፍተይ ክትሕግዝኒ እኮ እየ ጸዊዐኪ። ግን ንኽሕግዘካ ኣይፈቐድካለይን። ከመይ? ኣነ ከም ዝመስለኒ ዊንታ ንዓኻ ትኸውን ሰብ ኣይኮነትን። ኣርሱ፣ መን እዩ ከምኡ ኢሉኪ? ዋላስ ገሚትኪ ኢኺ ትዛረቢ ዘለኺ? ይርኢ እንድየ ዘለኹ ኩሉ ኩነታትኩም ካሌብ። ኣይትገረሚ ኣርሱ ሓፍተይ። ብጀካኺ ክርድኣኒ ዝኽእል ሰብ ወላ ሓደ የለን። ንስኺ እውን ከምኡ ትኾኒ ኣለኺ ምሽ? ግን እኮ ሓልዮት እዩ ዘዛርበኒ ዘሎ እታ ካሌብ ሓወይ። ኣርሱ፣ እዚ ንስኺ ሓልዮት ትብልዮ ዘለኺ ዘረባ ኩሎም ሰባት እዮም ደጋግሙለይ። ናይ ብሓቂ ካባኺ ይጽበኹ። ብዝኾነ ክገድፈኪ። ኣታ ካሌብ ሓወይ በጃኻ፣ ኣነ ብሕማቕ ኣይሓሰብኩዎን። ልብኻ ከይትስበር ካብ ሓልዮት ተበጊሰ እየ። ኣርሱ፣ ኣቐዲምኪ እኮ ልበይ ሰርክዮ። ብዝኾነ ግን ክገድፈኪ። ሶሪ። ኣንቲ ፈንውኒ እስከ። እንታይ ኢኻ ኮንካ ሎሚ? ሙሉእ ለይቲ ከፊትካኒ ሓዲርካስ ሕጂ ኸኣ ግድ። እንታይ ኢኻ ኮንካ? ሕጂስ ናይ ብሓቂ ዝኾንክዎ ጠፊእኪ ማለት ድዩ ዋላስ ንዓይ ክትሕርቂ ኢልኪ ኢኺ? እንታይ ኢኻ ኮንካ ኢልኪ ትሓትኒ ዘለኺ? ሕራይ በቃ ርስዕ እሱ። ኣይርስዕን ኣቲ፣ ኣይርስዖን እየ። መጀመርያ እዚ ወድስ እንታይ ጸገሙ ንገርኒ። መቸም ኣዲስ ኣበባ ብገፋሕ ምስ ወዲ ብሃንደበት ኢኹም ትራኸቡ ኢልኩም ከተእምንኒ ትኽእልኒ ኢኺ። ሕራይ ጽቡቕ። ሕራይ ጽቡቕ ኣይትበልኒ። እንታይ ጸገሙ ንገርኒ እየ ዝብለኪ ዘለኹ። ብሰንክኻ እዩ። ብሰንክኻ? እወ፣ ብሰንክኻ። ኣነ ደኣ እንታይ ገይረ ኣበይ ከይፈልጠኒ? ከም ዝነገርኩኻ መተዓይብተይ እዩ። ምናልባት ሓበርካ ዓርኪ እዩ። ኣንታ ሓፍተይ፣ እዚ ትብልዮ ዘለኽን እዚ ዘጋጥም ዘሎን ኣነ እሞ እንታይ ዘራኽብ ኣለኒ? ናተይ ናትካን ርክብ ይፈልጥ እዩ ናይ ዝሓለፈ። ስለዚ? እንታይ ስለዚ? ብኸመይ እዩ ዝከታተለኒ? ኣቲ ጓል ጥዕና ኣለኪ ድዩ? እንታይ ኸነ ዘረባ በዚ ምፂኺ በዚ ተቐምጥዮ ገለ ጥዑይ ጌርኪ እንዶ ተዛረቢ። ትኽ ብትኽሲ ዝወድስ እንታይ ጸገሙ? እዚኣ መልስለይ። ቅድሚ ሕጂ ገዲፍካኒ ከም ዝኸድካ ስለ ዝፈልጥ ብኸምኡ እዩ ዝሓተኒ ማለት እዩ። ኦኬ። ስለዚስ ሕጂ እውን ገዲፈኪ እንተ ደኣ ከይደስ ምሳይ ክተሃላለኽ ገለ እዩ ዝጽበ ዘሎ ማለት እዩ። ኣይኮነን ግን። እዛ ዘረባ ብጣዕሚ እንድያ ተሓዋውሰኒ ዘላ። ንስኺ ኸኣ ናብዝን ናብትን ኢኺ ተብልያ ዘለኺ። ናይ መወዳእታስ ርግጸኛ ኾንኪ? እዚ ወዲ እንታይ ጸገሙ ዶ ክትነግርኒ? በቃ ነጊረካ እኮ፣ ካብዚ ንላዕሊ ሓቂ የለን። በሊ ናይ መወዳእታ ሕቶ ክሓተኪ። እንታይ ክፈልጥ ደልዩ ብዛዕባ ዓርክነትና? ኣፍቃሪ ዲኻ ኣይኮንካን? ንዝሓተተኪ ንስኺ እንታይ ኢልኪ መሊስክሉ? ኣነ ኸኣ ርግጸኛ ኮይነ መልሲ ክህቦ ኣይከኣልኩን። ኢሂ፣ ስለምንታይ ኢኺ ርግጸኛ ዘይኮንኪ? ከመይ ኢለ ክኣምነካ ኣሎ? መዓልታዊ እኮ እዩ ጠባይካ ዝቀያየር። ሎሚ ምሳይ ጽባሕ ከ? ኣቲ ግደፍዮ እንዶ ናይ ጽባሕ። ሎሚ ምሳኺ ምህላወይ እኹል ዶ ኣይኮነን? ኣይኮነን። ከም ዝሓለፈ ገዲፍካ እንተኸድካ እንታይ መረጋገጺ ኣለኒ? መረጋገጺ? ዋው። ሓሳብኪ ብጣዕሚ ፈትየ። ሶ እንታይ ትጽበዪ ኣለኺ? ከይቀደምኩ ክትቅድምኒ እኳ እዩ ዝግባኣኪ። ከምኡ ክገብር ከም ዘይክእል ትፈልጢ ኢኺ። በሊ፣ ንኹሉ ግዜ ድልውቲ ኩኒ። ንምንታይ እየ ድልውቲ ክኸውን? ናበይ ኢኻ? ሰሚዕኪ? ኣነ ብዛዕባ ሎሚ እምበር ብዛዕባ ጽባሕ እንታይ ከም ዝኾን ዝፈልጦ ነገር የብለይን። ዳትስ ዋይ ከኣ ኣብ ሎሚ ኮይነ ናይ ጽባሕ መደብ ክሕዝ ኣይደልን። ነቲ መተዓብይቲ ክትብልዮ ዘለኺ ወዲ ከኣ ንገርዮ። ካልኣይ ግዜ ኣብ ዝኾነ ቦታ ተረኺብኒ ሃንደበት ከም ዘይምዃኑ ስለ ዝፈልጥ ሕማቕ ነገር ክፍጠር ምዃኑ ንገርዮ። ዕላማይ ዘይነጸረ፣ ባህረይ ዘይጸረረ፣ ዘይፈሊ መዓር ዕረ፣ መንእሰየ ታይ ገበረ፣ ዝልበይ ዘማረረ፣ መንእሰየ ታይ ገበረ፣ ዝልበይ ዘማረረ።